ፍትሒ ሓደ ሓደ ግዜ ቃል ጥራይ ኮይና ትተርፍ እያ። ብፍላይ ድማ እቶም ዝብድሉኻ ኣካላት ኣዝዮም ዓበይቲ ሰባት ክኾኑ ከለዉ፣ ፍትሒ ንኽትረክብ ዘለዎ ተኽእሎ ኣዝዩ ትሑት እዩ። መንእሰያት ኣቴና ድማ ብፖላይስ ተበዲሎም ካብ ፖላይስ ፍትሒ ንኽረኽቡ ዘይከውን ስለ ዝኾኖም፣ ከይፈተዉ ምስ ፖላይስን ምስ ወተሃደራትን ናይ ሃገሮም ገጢሞም መሰሎም ንኸኽብሩ ይጽዕሩ። እንተኾነ ግን ይሰምረሎም ድዩ ይሰምረሎምን ብሓደ ክንርኢ ኢና። ሰላም ሰላም ተኸታተልቲ ዊናይ ትግርኛ። ንሎሚ ኣቴና ዘርእስታ ሓንቲ ካብተን ብቋንቋ ፈረንሳ ዝተዘርግሐት ኣብ ኔትፍሊክስ ድማ ዓቢ ዝና ዘትረፈት ፊልም እየ ሒዘልኩም መጺአ ዘለኹ። ነዛ ፊልም ክሳዕ መወዳእታ ርኢኹም እንተፈቲኹማ ላይክ ግበርዋ ኢኹም። ከምኡ እውን ነዛ ፊልም ርኢኹም ክንደይ ሰኒ ትህብዋ ኣብ ቦታ ኮመንት ጸሓፉለይ እንዳበልኩ ናብ ፊልምና ክሕልፈኩም። ሃይደር ዝተባህለ ወዲ 13 ዓመት ህጻን ብፖላይስ ተቐቲሉ፣ ተቐቲሉ ጥራይ ዘይኮነ፣ እቶም ፖላይስ ክቐትልዎ ከለዉ እውን ብቪድዮ ስለ ዝተሰነደ፣ በዚ ጉዳይ ሙሉእ ህዝቢ ተናዊጹ ፖሊስ መልሲ ንኽህቡ እዩ ዝጽበዮም ዘሎ። ብዛዕባ እዚ ጉዳይ መግለጺ ንኽህብ ድማ ኣብደል ዝተባህለ ወተሃደር ንፖላይስ ወኪሉ ናብ ህዝቢ ቃሉ ክህብ ይመጽእ። ኣብደል ኣብ ዘረብኡ እዚ ሞይቱ ዘሎ ኣይደር ዝተባህለ ቆልዓ ንዕኡ ንእሽተይ ሓዉ ምዃኑ ይዛረብ። ልክዕ ኣብዚ ሰዓት ድማ ኣብ መንጎ ካብቲ ኣኼባ ዝነበሩ ሰባት ሓደ ንውሕ ዝበለ ጸጉሩ ካሪም ዝተባህለ ወዲ ንርኢ። ካሪም እውን ካልኣይ ንእሽተይ ሓዉ ንዓብደልን ነቲ ዝሞተ ኣይደር ድማ ምዕባይ ሓዉን እዩ ነይሩ። ናይ ሓዉ ቀተልቲ ፖላይስ ክንሶም ክሳዕ ሕጂ ኣብ ልዕሊኦም ዝኾነ ስጉምቲ ብዘይምውሳዱን ከምኡ እውን ሓዉ ብሙማቱን ኣዝዩ ሓሪቑ ዘሎ ኣይደር ዓቢ ሓዉ ወላ መንነት ናይቶም ቀተልቲ ነጻርዮ ኣለና እንተበለ፣ ንሱ ግን ኣዝዩ ሓሪቑ ስለ ዝነበረ ነቲ ብኢዱ ሒዝዎ ዝነበረ ኣልኮል ጋዝ ይድርብዮ እሞ ኣብቲ ኣኼባ ከቢድ ዕግርግር ይፍጠር። Prochaines heures auprès du gouvernement. ነዚ ዕግርግር ተጠቂሞም ድማ ካሪምን ኣዕሩኽቱን ካብቲ መደበር ፖሊስ ዘድልዮም ዓይነት መከላኸሊ ንብረትን ካልእ ዝተፈላለየ ዓይነት ናይ ፖሊስ ንብረታትን ክሰርቁ ይጅምሩ። ከምዚ ዝገብሩ ዘለዉ ድማ ኣብ ቀጻሊ ምስ ፖላይስ ምግጣምና ስለ ዘይተርፈና ክጠቕመና ይኽእል እዩ ብምባል እዮም። ብዙሕ ጠያይትን ናይ ፖላይስ መካይንን ድሕሪ ምስራቖም ካሪምን ኣዕሩኽቱን ናብ ሓደ ኣቴና ዝተባህለ ኣፓርታማ ይኣትዉ። ናብ ኣቴና ምስ ኣተዉ ድማ ከምቲ ክበሃሃልዎ ዝጸንሑ ካሪምን ኣዕሩኽቱን ምስ ብዘሎ ነበርቲ ናይቲ ኣፓርታማን ሓዊስካ ኣንጻር ናይ ፖላይስ ከቢድ ዕግርግር ክፈጥሩ ምዃኖም ንሪኦም። ቀጺልና ጊሮም ዝተባህለ ፖሊስ ንርኢ። ጊሮም ምስ ካልኦት ከምኡ ፖላይስ ብጾቱ ኮይኑ ናብ ኣቴና ንካሪምን ንኣዕሩኽቱን ንምምራኽ እዩ ተላኢኹ ዘሎ። እንተኾነ ግን ኣብ ጎኒ በዓል ካሪም ሳባስቲያን ዝበሃል ካብ ቀደም ኣትሒዞም ኣዝዮም ዝፈርሕዎ ሰብ ኣሎ። ሳባስቲያን ጎኒ በዓል ከሪም ምዃኑ እውን ንፖላይስ ከቢድ ስግኣት ፈጢሩሎም ኣሎ። ንምንታይ ክሳዕ ክንድዚ ስግኣት ፈጢሩሎም ኣሎ ግን ኣብ መወዳእታ ክንሪኦ ኢና። ኣብቲ ሓደ ድማ ሞክታር ዝተባህለ ዓቢ ሓዉ ንካሪም ከምኡ እውን ምዕባዩ ንኣብደል ዝኾነ በኹር ናይ ገዝኦም ንርኢ። እንተኾነ ግን ሞክታር ኣንጻር ናይ ዓብደል ኣብ ብዙሕ ዘይሕጋዊ ነገራት ዝሳተፍን ተጠቃሚ ሓሺሽ ከምኡ ድማ ኣብታ ከተማ ኣለዉ ካብ ዝተባህሉ ኣከፋፋሊ ዘይሕጋዊ ብረታት ሓደ እዩ ነይሩ። ኣብ ኣቴና ከቢድ ዕግርግር ኣጋጢሙ ክንሱ፣ ንሱ ግን ሕጂ እውን ነቲ ዘከፋፍሎ ዘይሕጋዊ ጠበናጁ ናብ ዓማዊሉ ንምብጻሕ ዝጸገሞ ይመስልን እዩ። ሽዑ ነቲ ከብጽሕዎ ሓሲቦም ዘለዉ ብረታት ኣብ ሓደ ቦታ ይሓብእዎ እሞ ንሶም ግን ሓደ ሓደ ካላሽን ጥራይ ሒዞም ብኣምቡላንስ ገይሮም ካብ ኣቴና ክወጹ ይፍትኑ። እንተኾነ ግን በቲ ቀንዲ ማዕጾ ካሪምን ኣዕሩኽቱን መንገዲ ከልኪሎም ምሕላፍ ስለ ዝኸልእዎም ሙክታር ከይፈተወ ነቶም ናቱ ሰባት ሒዙ ብኻልእ ፍግራ ፍግራ ክወጽእ ይፍትን። እንተኾነ ግን ኣብዚ እውን ናይ ካሪም ኣዕሩኽቲ ይጸንሕዎ። ሽዑ ሙክታር ሓሪቑ ንኣዕሩኽቱ ንካሪም ክሃርሞም ወላ እንተጀመረ፣ ንሶም ግን ዓቢ ሓዉ ንካሪም ምዃኑ ስለ ዝፈልጡ ስቕ ኢሎም ይርእይዎ። ኣብቲ ሓደ ድማ ብዙሓት ነበርቲ ናይ ኣቴና ካሪምን ኣዕሩኽቱን ምስ ፖላይስ ዕግርግር ክፈጥሩ ስለ ዝኾኑ ኣብ ከቢድ ፍርሒ ኣትዮም ክመኻኸሩ ከለዉ ንሪኦም። እንተኾነ ግን ካሪም ዝሰምዕ ሰብ ስለ ዘይኮነ ሓደ ከስምዖ ዝኽእል ዓቢ ሓዉ ንስኻ ኣብደል ኢኻ ብምባል ንኣብደል ንካሪም ሓዉ ኸይዱ ካብቲ ሓሲብዎ ዘሎ ንኸቋርጾ ይልምንዎ። ኣብደል እውን ብኡ ንብኡ ንካሪም ሓዉ ንምርካብ ቀልጢፉ ናብ ኣቴና ይኣቱ። ሽዑ ንካሪም እንዳደለዮ ከሎ ድማ ኣብ መንገዱ ነቲ ፖላይስ ኣዝዮም ፈሪሖሞ ዘለዉ ሰባስቲያን ይርእዮ። እቲ ዘገርም ነገር ግን ሰባስቲያን ነባሪ ኣቴና ብምሉኡ ብፍርሒ ዝጭብጦ ክሳዕ ዝስእን ኮይኑ ከሎ፣ ሰባስቲያን ግን ወላ ሓንቲ ነገር ከም ዘይተፈጥረ ፍዮሪ ክኹስኩስ ከሎን ክዘናጋዕ ከሎን ንርእዮ። ኣብደል ግን ተቓላጢፉ ካሪም ንሰባስቲያን ከይረኸቦ ከሎ ወሲዱ ኣብ ሓደ ክፍሊ ይሓብኦ እሞ ሽዑ ንሓዉ ንኽደልዮ ናብ ካልእ ክፋል ናይቲ ኣፓርታማ እንዳኸደ ከሎ ኣብ መንገዱ ሽግር ንኸይፍጠር ክጽለያ ዝጸንሓ ኣዴታት የጓንፎ። ካብተን ኣዴታት ሓንቲ ድማ ነዲኡ ይረኽባ። ሽዑ ኣዲኡ ንኣብደል ሓውኻ ካሪም ዝገብሮ ዘይፈልጥ ጌና መንእሰይ ዘሎ፣ ስለዚ ኣብ ልዕሊኡ ዝኾነ ሓደጋ ቅድሚ ምብጽሑ በጃኻ ነዚ ሓሲብዎ ዘሎ ሓሳብ ከም ዘቋርጽ ግበሮ ትብሎ። ኣብደል ድማ ነዲኡ እንዳረጋግኣ ከሎ ድንገት ካሪም ናብቲ ቦታ ይመጽእ እሞ እንተኾነ ግን ኣብደል ኣብኡ ከም ዘሎ ምስ ረኣየ ብኡ ንብኡ ይምለስ። ቀጺሉ ኣብደል ንሓፍቶም ይረኽባ እሞ ካሪም ኣበይ ከም ዘሎ ንገርኒ ምስ በላ፣ ሓፍቱ ግን ብኣንጻር ኣብዚ ሰዓት እዚ ኣብ ጎኒ ንእሽተይ ሓዉ ክኸውን ከም ዘለዎን ንፖላይስ ምድጋፍ ገዲፉ ምስ ሓዉ ንኽቃለስ ትነግሮ እሞ ኣብደል ግን ንዘረባ ብዙሕ ግዲ ከይሃበ ጉዳይ ንእሽተይ ሓዉ ምድላይ ይቕጽሎ። ሽዑ ኣብደል ነቶም ፈሪሖም ዝነበሩ ነበርቲ ናይ ኣቴና እንዳረጋግአ ኣብ መንገዲ እውን ካልኣይ ግዜ ነዲኡ ይረኽባ እሞ ኣዲኡ እንዳነበዐት ካሪም ዝገብሮ ዘይፈልጥ ድኹም ሰብ እዩ፣ በጃኻ ህይወቱ ከይስእን ሓግዞ እናበለት ንኣብዳል ወዳ ሓደራ ናይ ሓዉ ትህቦ። ሽዑ ፖላይስ ናብ ኣቴና ክኣትዉ ይጅምሩ እሞ ብኡ ንብኡ እቲ ዕግርግር እናተጀመረ ይመጽእ። ናይ ካሪም ሰባት ድማ ብላዕሊ ኮይኖም ፍሪጅን ካልእ ንኡ ዝመስል ዓበይቲ ንብረታትን እንዳሰንደዉ ነቶም ፖላይስ ከጥቅዕዎም ከለዉ፣ ፖላይስ ድማ ብተመሳሳሊ ዘንብዕ ጋዝ ናብቲ ላዕሊ እንዳደርበዩ ንካሪምን ኣዕሩኽቱን ክማርኽዎም ይፍትኑ። ኣብ መንጎ እዚ ዕግርግር ካሪም ኢዱ ይህረም። እንተኾነ ግን ነታ ተሃሪማ ዝነበረት ኢዱ ብጨርቂ ኣሲሩ ፖላይስ ብታሕተዋይ ማዕጾ ናይ ኣቴና ክኣትዉ ምዃኖም ይርድኦ እሞ ብጉያ ናብኡ ኸይዱ ምስቶም ፖላይስ ክጋጠም ይጅምር። ሓይሎም ስለ ዘይተመጣጠነ ድማ ፖላይስ ካብ ኣቴና ንድሕሪት ከም ዝምለሱ ይገብርዎም። ሽዑ መሬት ምስ መሰየ ሓደ ሙራድ ዝተባህለ ፖሊስ ንርኢ። ሙራድ ምስ ኣብዳል ብሓደ ብምዃን ኣብ ከምዚ ዓይነት ተመሳሳሊ ዕግርግር ብሓደ ኮይኖም ብምፍሻል ክንደይ ታሪኽ ዝሰርሑ ሰባት እዮም። ከምቲ ናይ ዝሓለፈ ግዜ ሕጂ እውን ሙራድን ኣብዳልን ከመይ ገይሮም ነዚ ዕግርግር ከፍሽልዎ ይኽእሉ ክዘራረቡ ከለዉ ንርእዮም። ናብ ኣቴና ምስ ተመለስና ድማ ካሪም ከም መራሒ ናይ ኣዕሩኽቱ ምዃኑ መጠን ንኣዕሩኽቱ መነቓቕሒ ዝኸውን ሓደ ሓደ ዘረባ ክዛረብ ይጅምር። ሽዑ ካሪም ኣብ ዘረብኡ ንሕና ስቕ ኢሎም ብጽጋቦም ተላዒሎም ምስ ፖላይስ ዕግርግር ዝፈጥሩ ሰባት ኣይኮናን፣ እንታይ ደኣ ተበዲልና ኢና። ንእሽተይ ሓውና ብፖሊስ ተቐቲሉ፣ እንተኾነ ግን እቶም ዝቐተልዎ ፖላይስ ይኹኑ ነቶም ፖላይስ ዝለኣኽዎም ሓለፍቲ ወላ ሓንቲ ስጉምቲ ተወሰደሎምን። እኳ ደኣ ብሚድያ እቶም ዝቐተልዎም ሰባት ፖላይስ ኣይኮነን እዩ ዝበሃል ዘሎ። ስለዚ ድማ ሓቀኛ ማንነት ቀተልቲ ናይ ሓውና ክንፈልጥ ተኾይና በዚ ንገብሮ ዘለና መንገዲ ጥራይ እዩ። ካብዞም ሕጂ ዝመጹ ፖላይስ ድማ ሓደ ማሪኽና ብኡ ብምፍርራሕ እቲ ሓቂ ባዕሎም ከም ዝነግሩና ክንገብር ኢና ድማ ይብሎም። ኣብዚ ግዜ እዚ ፖላይስ ብዳሕረዋይ ክፋል ናይቲ ኣፓርታማ ገይሮም ናብ ኣቴና ክኣትዉ ይጅምሩ። እንተኾነ ግን ፖላይስ ከም ዝመጹ ፈሊጦም ክጽበይዎም ዝጸንሑ በዓል ከሪም ዝተፈላለየ ርችታት እንዳገበሩ ክቕበልዎም ከለዉ ንርእዮም። ፖላይስ ኣብ መጀመርታ ነቲ ዝሰደደሎም ዝነበረ ርችት ተጻዊሮም ንቕድሚት ምድፋኦም ዋላ እንተቐጸሉ፣ ደሓር ግን ዓቐን ናይቲ ዝስደደሎም ዝነበረ ርችት ኣዝዩ እናበርትዖም ይመጽእ እሞ ኣብታ ዘለውዋ ኮይኖም ጠጠው ብምባል ነብሶም ክከላኸሉ ጥራይ እምበር ካብኡ ምንቅስቓስ ክሳዕ ዝስእኑ ይኾኑ። ካሪም ድማ ፖላይስ ክንቀሳቐሱ ከም ዘይክእሉ ምስ ረኣየ ብኡ ንብኡ ኣብ ኢዱ ሒዝዎ ዝነበረ ኣልኮል ዝመልአ ጥርሙዝ የቃጽሎ እሞ ብኡ ንብኡ ኸኣ ናብቶም ፖላይስ ወርዊሩ ይስንድዎ። በዚ ድማ ኣብቲ ፖላይስ ዝነበርዎ ቦታ ከቢድ ትኪ ይፍጠር። ፖላይስ እውን ብኡ ንብኡ ትንፋስ ክሓጽሮም ስለ ዝጀመረ እግረይ ኣውጽእኒ እናበሉ ንድሕሪት ክሃድሙ ይጅምሩ። እንተኾነ ግን ብሰንኪ እቲ ዝነበረ ትኪ ፖላይስ ንሓድሕዶም እውን ክጠፋፍኡ ይጅምሩ። ካብቶም ዝጠፍኡ ሓደ ድማ እቲ ኣቐድም ኣቢልና ርኢናዮ ዝጸናሕና ጀሮም ዝተባህለ ፖሊስ እዩ። ጀሮም ህይወቱ ከተርፍ ስለ ዘለዎ ድማ ኣብ ትሕቲ ሓደ ህንጻ ይሕባእ እሞ ብቓንዛ እናስተንፈሰ ድማ ካብቲ ቦታ ሰብ ከይረኣዮ ክሃድም ይፍትን። እንተኾነ ግን ኣዕሩኽቱ ንካሪም ስለ ዝረኣይዎ ቀልጢፉ ክዳኑ ቀይሩ ከም ተራ ሰብ ኣምሲሉ ክሃድም ዋላ እንተፈተነ ብዙሕ ከይጸንሖ ግን ካሪምን ኣዕሩኽቱን መጺኦም ንጊሮም ይሕዝዎ። ኣብቲ ሓደ ድማ ኣብዳል ምስ ሞራድ ኮፍ ኢሉ ከሎ ኣብ ናይ ሞራድ ሞባይል ጊሮም ኣብ ትሕቲ ካሪም ከም ዝወደቐ ይርኢ። ከምኡ እውን ኣብቲ ቪድዮ ካሪም ቀተልቲ ናይ ንእሽተይ ሓዉ ዝኾኑ ክልተ ፖላይስ ስጉምቲ ተዘይተወሲዱሎም ንጊሮም ክቐትሎ ምዃኑ ይዛረብ። ሙራድ እውን ብወገኑ ንኣብደል ግዜ ስለ ዘየለ ሕጂ ቀልጢፉ ኸይዱ ንሓዉ ሙሉእ ንሙሉእ ከቋርጽ ክገብሮ ከም ዘለዎን ተዘይኮይኑ ግን መንግስቲ ፍሉያት ኮማንዶ ልኢኹ ኣብ ውሽጢ ደቓይቕ ንካሪም ከም ዝቕተል ክገብሮ ይኽእል እዩ ብምባል ዓብደል ተቓላጢፉ ናብ ሓዉ ንኽኸይድ ከም ዘለዎ ይርድኦ። ሽዑ ዓብደል ብቕልጡፍ ናብ ኣቴና ይኸይድ እሞ ኣዕሩኽቱ ንካሪም ድማ ዓብደል ሓዉ ምዃኑ ስለ ዝፈልጡ ንዓብደል ብሓጎስ ተቐቢሎም ናብ ካሪም ይወስድዎ። ሽዑ ንሽዑ ኸዓ ኣብደል ንካሪም እዚ ሓሲብዎ ዘሎ ከቋርጾ ከም ዘለዎን ተዘይኮይኑ ግን ህይወቱ ኣብ ሓደጋ ከም ዘላን ይነግሮ እሞ ካሪም ግን ብኣንጻሩ ፈትየ ኣይኮንኩን ናብ ከምዚ ኣትየ ዘለኹ፣ ፍትሒ ስኢነ እየ፣ ኣብ ልዕሊ ቀተልቲ ሓወይ ድማ ብኸምዚ ጥራይ ሕነይ ክፈዲ ዝኽእል ይብሎ። ዓብደል ድማ ብትዕግስቲ ድሕሪ ምዝራብ ንንእሽተይ ሓዉ ሓቒፉ በዚ ትኸዶ ዘለኻ መንገዲ ዋላ ሓንቲ ዝርከብ ነገር የለን። ሕጂ ዝገበርካ እንተገበርካ ንኣይደር ሓንሳእ ኸሲርናዮ ኢና፣ ህይወቱ ክንመልሳ ኣይንኽእልን ኢና። ወላ እውን ኣብ ልዕሊ እቶም ንኣይደር ቀቲሎም እዮም ዝበሃሉ ዘለዉ ፖላይስ ሕነኻ ምፍዳይካ ወላ ሓንቲ ዘምጻልካ ረብሓ የብሉን። ስለዚ ህይወትካን ህይወት ኣዕሩኽትኻን ክተድሕን ቀልጢፍካ እዚ ሓሲብካዮ ዘለኻ ነገር ኣቋርጾ ይብሎ። ካሪም ግን ንሓዉ ደፊኡ ንስኻ እኮ ወተሃደር ስለ ዝነበርካ ኣብ ጎነይ ከም ዘይትኸውን ፍሉጥ ነገር እዩ። ክሳዕ መዓስ ኢኻ ግን ኣብ ጎኒ ፖላይስ ጥራይ ኮይንካ ንሶም ዝብልዎ ኩሉ ሓቂ እዩ ክትብል? ክትፈልጥ እውን ኣነ ካብዚ ሓሲበዮ ዘለኹ ነገር ንኻልኢት እውን እንተኾነ ኣይምለስን እየ ብምባል ኣብ መወዳእትኡ ድማ ክመውት ዝነበሮ ኣይደር ዘይኮነ ንስኻ ኢኻ ብምባል ንዓብደል ሓዉ ኣዝዩ ከም ዝጸልኦ ይዛረቦ። ዓብደል ድማ ነዚ ዘረባ እዚ ምስ ሰምዐ ካሪም ካብ ሓሳቡ ከም ዘይምለስ ተረዲእዎ ከይፈተወ ንጊሮም ሒዝዎ ካብቲ ቦታ ክሃድም ይጅምር። ነዚ ዝረኣዩ በዓል ካሪም ድማ ብኡ ንብኡ ብርችት ገይሮም እንዳተኮሱ ንዓብደልን ጊሮምን ክጎይዎም ይጅምሩ። ኣብ መወዳእትኡ ዓብደልን ጊሮምን ሃዲሞም ድሕሪ ክንደይ ናብቲ ናብ ፖላይስ ዝወስድ ዋና መንገዲ ዋላ እንተበጽሑ ፖላይስ ግን በዓል መን ምዃኖም ስለ ዘይፈለጡ ትሕቲ እግሪ ክትኩስሎም ይጅምሩ። እንተኾነ ግን ንጊሮም ጥራይ እግሩ ይረኽቦ። ዓብደልን ጊሮምን ድማ ከይፈተዉ ካብቲ ዋና መንገዲ ተመሊሶም ንድሕሪት ክሃድሙ ይጅምሩ እሞ ካሪምን ኣዕሩኽቱን ድማ በቲ ሓደ ምስቶም ፖላይስ ምቅላስ በቲ ሓደ ድማ ንዓብደልን ንጊሮምን ንምሓዝ ኣብ ከቢድ ስራሕ ይጽመዱ። ኣብ መወዳእትኡ ድማ ዓብደል ንጊሮም ሒዝዎ ናብቲ ዓቢ ሓዊ ምስቶም ናቱ ሰባት ዘለዎ ቦታ ይኣቱ። ሙክታርን ናቱ ሰባትን ድማ ጠያይት ስለ ዝነበሮም ተኹሲ ብምኽፋት ካሪምን ኣዕሩኽቱን ናብኦም ከም ዘይቐርቡ ይገብርዎም። ሽዑ ኣብቲ ውሽጢ ዓብደል ንሙክታር ካብዚ ቦታ መውጽኢ መንገዲ እንተሎ ይሓቶ እሞ ሙክታር ድማ ናቱ ሰባት ብታሕተዋይ መንገዲ ናይቲ ኣፓርታማ መንገዲ ይፍሕሩ ከም ዘለዉ ይነግሮ። ወሲኹ ኸኣ ንስኻ ከም ወተሃደር መጠን ኣብዚ ከቢድ እዋን ኣብ ጎኒ ሓውኻ ኣይትኸውንን ብምባል ምስ ዓብደል ክጨቃጨቕ ይጅምር። ሽዑ ክልቲኦም እንዳተጨቃጨቑ ከለዉ ኣዲኦም ናብ ክልቲኦም ትድውል እሞ እንተኾነ ግን ክልቲኦም ኣይተቐበልዋን። ኣብ መወዳእትኡ ድማ ሙክታር ናብቶም ናቱ ሰባት ብምድዋል ንዓብደልን ንጊሮምን ናብ ፖላይስ ከም ዝሕወሱ ይገብሮም። ብኸምዚ ድማ ሙክታር ኣብ ቅድሚ ፖላይስ ከም ጅግና ንኽቑጸር ይፍትን። ኣብቲ ሓደ ድማ ካሪም ምስ ኣዕሩኽቱ ኮይኑ ብዛዕባ ቀጻሊ መደቦም እናተዘራረቡ ከለዉ ኣዲኡ ናብኡ ትድውል እሞ ካሪም ድማ ነዲኡ ይቕበላ። ኣዲኡ ዝበለት እንተበለቶ ግን ካሪም ኣይትሻቐል ኣደ ብምባል ነዲኡ ኣረጋጊኡ ነታ ደወል ምስ ዓጸዋ ብኡ ንብኡ ንኣዕሩኽቱ ብዳሕረዋይ ክፋል ናይቲ ማዕጾ ነቶም ፖላይስ ከጥቅዕዎ ከም ዘለዎም ይነግሮም። ንሱ ድማ በቲ ብቕድሚት ዘሎ ማዕጾ ኮይኑ ናይ ዓብደል ሓሳብ ንምስራቕ ይፍትን። ሽዑ ንሽዑ ኸኣ ናብ ዓብደል ከይዱ ነቲ ምስኡ ዘሎ ፖሊስ ተዘይመሊስሉ ብኡ ንብኡ እዚ ሒዝዎ ዘሎ ፈንጂ ናብኦም ከም ዝድርብዮ የፈራርሖ እሞ ዓብደል ግን ካሪም ኣይገብሮን እዩ ብምባል ሸለል ክብሎ ከሎ ንሪኦ። ሽዑ ካሪም ነቲ ሒዝዎ ዝነበረ ፈንጂ ከቃጽሎ ኣብ ዝጀመረሉ ግዜ ፖላይስ ናብኡ ይመጹ እሞ እቲ ሒዝዎ ዘሎ ፈንጂ ብምድርባይ ኢዱ ንኽህብ ይሓትዎ። እንተኾነ ግን ኣብዚ ግዜ እዚ ብዛዕባ ህይወቱ ይኹን ብዛዕባ ዝኾነ ይኹን ነገር ግዲ ዘይህቦ ዘሎ ካሪም ነቶም ፖላይስ እውን በቲ ሒዝዎ ዘሎ ፈንጂ ከፈራርሖም ይፍትን እሞ ብኡ ንብኡ እቶም ፖላይስ ናብኡ ክትኩሱ ይጅምሩ። እቲ ብኢዱ ዝነበረ ፈንጂ ድማ ጌና ከይሰንደዎ ከሎ ይቃጸል እሞ ካሪም ብገዛእ ኢዱ ኣብኡ ተቓጺሉ ህይወቱ ትሓልፍ። በዚ ድማ ኣብዳን ንእሽተይ ሓዉ ኸሲሩ ዝገደደ ኸኣ ምዕባይ ንእሽተይ ሓዉ ብምኽሳሩ ኣዝዩ ልቢ ይስበር። ናይ ካሪም ሞት እውን ፈጺሙ ክቕበሎ ኣይከኣለን። ዓቢ ሓዉ ሞክታር ድማ ንሱ እውን ከም ዝሓዘነ መሲሉ ንኣብዳል ከረጋግኦ እንተፈተነ ኣብዳል ግን ኣዝዩ ሓሪቑ ንዓቢ ሓዉ ውዲቑ ብኸቢድ ይቕጥቅጦ። ካሪም ስለ ዝሞተ ድማ ካብዚ ሰዓት እዚ ናይ ካሪም ጉጅለ ዝቆጻጸር ዓቢ ሓዉ ኣብዳል ይኸውን። ሽዑ ካብ ምሕር ሕርቃን ኣብደል ብቕልጡፍ ናብ ጂሮም ይኸይድ እሞ ንጂሮም ከፈራርሖ ይፍትን እሞ ኣብዚ ሰዓት እዚ ፖላይስ ናብ ኣብደል ደው ኢሎም እቶም ንኣይደር ዝቐተልዎ ፖላይስ ከም ዘይኮኑን እንታይ ደኣ ናይ ፖሊስ ክዳን ዝገበሩ ካልኦት ሸፋት እዮም። እንተኾነ ግን ማንነት ናይዞም ሸፋት ይፈለጥና ኢና ኣለና ይብልዎ እሞ እንታይ ክውስን ከም ዘለዎ ዝጠፍኦ ኣብዳል ድማ ሕርቃኑ ውሽጡ ገይሩ ንጂሮም ናብ ላዕለዋይ ክፍሊ ንኽወስዶ ይእዝዝ። ሽዑ ካሪምን ኣዕሩኽቱን ካብቲ መደበር ፖሊስ ዝሰረቕዎ ሓደ ሓደ መሳርሒ ነይሩ እሞ ንሱ ንኽኸፍተሎም ናብ ሰባስቲያን ይኸዱ። ኣብደል ድማ ንሰባስቲያን እቲ ዝተፈላለየ ጠበናዩ ሒዙ ዘሎ ሳንዱቕ ንኽኸፍተሎም ይነግሮ። መሊሱ እውን ናብ ሙራድ ይድውል እሞ ቀልጢፎም ማንነት ናይቶም ንኣይደር ዝቐተልዎ ሰባት ተዘየምጺኦምሉ ንጌሮም ከም ዝቐትሎ ይነግሮም። ብዙሕ ከይጸንሐ ድማ ኣብታ ሃገር በዚ ናይ ኣቴና ዕግርግር ዝጀመረ ኣብ ብዙሕ ከተማታት ዕግርግር ተፈጢሩ ከም ዘሎ ኣብ ዜና ይሰምዕ እሞ ፖሊስ ድማ ኣብ ኩሉ ተዋጣጢሮም ከም ዘለዉ ይርኢ። ስለዚ ንፖላይስ ክሕግዙ ወተሃደራትን ካልኦት ፍሉያት ኮማንዶን ናብቲ ቦታ ክመጹ ምዃኖም ይርድኦ። ናብ ሰባስቲያን ምስ ተመለስና ድማ እታ ክኸፍተሎም ዝሓተትዎ ሳንዱቕ ፈንጂ ብምጥቃም ብቐሊሉ ክኸፍታ ከሎ ንሪኦ። ሽዑ ሰባስቲያን ኣብታ ሳንዱቕ ዝነበረ ዝተፈላለየ ዓይነት ብረት ንዕሩኽቱን ካሪም ይህቦም እሞ ወሲኹ ኸኣ ዝኾነ ዓይነት ጋዝ ዝሓዘ ሲሊንደራት ናብኡ ንኸምጽሉ ይእዝዞም። ኣብ መወዳእትኡ ድማ ሰባስቲያን ንምንታይ ፖላይስ ከም ዝፈርሕዎ ንርዳእ። እቲ ምንታይሲ ብንእሽተይ ይኹን ዓባይ ሲሊንደር ተጠቂሙ ሰባስቲያን ከቢድ ፈንጂ ክፈጥር ዝኽእል ፍሉይ ክእለት ስለ ዘለዎ እዩ። ቁሩብ ጸኒሑ ድማ ሞራድ ናብ ኣብደል ይድውል እሞ እቶም ዝቐተልዎ ሰባት ፖላይስ ከም ዘይኮኑ ሙሉእ ንሙሉእ ኣረጋጊጸ ኣለኹ። ማንነቶም ንምፍላጥ ግን ቁሩብ ግዜ ክትህበኒ ኢኻ ብምባል ኣብደል ንጌሮም ንኸይቐትሎን ብኣንጻሩ ነቲ ዕግርግር ንኽቋረጽ ንኽእዝዝን ይነግሮ። ኣብደል ግን በዚ ዘረባ ናይ ሙራድ ሓሪቑ ወላ ፖሊስ ኣይኹኑ እቶም ቀተልቲ ናይ ኣይዳር ሓወይ ክፈልጦም ደልየ ኣለኹ ብምባል ሓሪቑ ናብ ጌሮም ይኸይድ እሞ ብኡ ንብኡ ኸኣ ንጌሮም ክቕጥቅጦ ይጅምር። ሽዑ ሙራድ እንዳሰምዐ ናብ ጌሮም ጠያይት ክትኩስ ይጅምር። እንተኾነ ግን ሕጂ እውን ኣብደል ንጌሮም ምሕረት ይገብረሉ። እቲ ጠያይት ድማ ናብ መሬት እምበር ናብ ጌሮም ከም ዘይተተኮሰ ንርኢ። ሽዑ ኩሉ ሰብ ካብቲ ህንጻ ክወጽእ ይጅምር እሞ ኣብዳል ድማ ንጌሮም ነጻ ንኽኸይድ ይገድፎ። እንተኾነ ግን ንሱ ሰባስቲያን ነዚ ህንጻ ከባርዖ ምዃኑ ወላ እንተፈለጠ ንሱ ግን ኣብ ውሽጢ እቲ ህንጻ ኮይኑ እንታይ ክገብር ከም ዘለዎ ክሓስብ ከሎ ንሪኦ። በዓል ጌሮም ድማ ኣብቲ ሓደ ጌሮሞ ዝነበሩ ክዳውንቲ ብምውጻእ ብኡ ንብኡ ኢዶም ናብ ፖሊስ ክህቡ ከለዉ ንሪኦም። ድሕሪ ውሑዳት ሰዓታት ድማ ሰባስቲያን ዘድልዮ መጠን ናይ ፈንጂታት ኣጻዊዱ ወዲኡ ንሪኦ። እንተኾነ ግን ኣብዳል ሕጂ እውን ካብቲ ህንጻ ከይወፀ ተጨኒቑ ከሎ ንሪኦ። ሽዑ ፖላይስ ብሄሊኮፕተር ገይሮም ብርሃን ብምጥቃም ኣብቲ ህንጻ ሰብ ኣሎ ድዩ የለን ኣብ ዘጻርይሉ ግዜ ንሰባስቲያን የርእይዎ። ንዕኡ ብዝረኣዩሉ ግዜ ግን ሽዑ ንሽዑ እቲ ህንጻ ይባራዕ። ኣብ መወዳእታ ናይ ፊልምና ድማ ንሓደ ወዲ 13 ዓመት ዝኸውን ኣይደር ዝተባህለ ቆልዓ ቀቲሎም ናይ ፖሊስ ክዳን ዝገበሩ ሰባት ናብ መኪና ክኣትዉ ከለውን ካልእ ድማ ኣብታ መኪና ኮይኑ ንዕኦም ቪድዮ ክቐድሖም ከሎ ንሪኦ። ብድሕሪ እዚ ተተሓሒዞም ናብ ጫካ ይኸዱ እሞ እዞም ሰባት እቶም ከም ፖላይስ መሲሎም ንኣይደርን ንከሪምን ዝቐተልዎም ሰባት ምዃኖም ንርዳእ። መራሒኦም ድማ ኣብ ክሳዱ መለለይ እትኾን ውቃጦ ከም ዘላቶ እውን ንርኢ። ኣቐድም ኣቢሎም ድማ ካሪም ንኽመውት ከሎ ዝተጠቀሙሉ ናይ ፖሊስ ሚሊታረ ብሓዊ ከቃጽልዎ ከለዉ እንዳረኣና ፊልምና ኣቴና ኣብዚ ትውድእ። እሞ ከተኸታተልትና እዛ ኣቴና ዘርእስታ ናይ ኣክሽን ድራማ ትሕዝቶ ዘለዋ ፊልም ከመይ ረኺብኩማ? ካልኣይ ክፋል ናይዛ ፊልም ጌና ኣብ ምስራሕ እያ ዘላ። ተሰሪሓ ናብ ህዝቢ ብዝቐረበትሉ ግዜ ግን ካልኣይ ክፋላ እውን ሒዘልኩም ክመጽእ እየ። ከምዚ ዓይነት ናይ ኣክሽን ድራማ ፊልም ትፈትዉ እንተኾይንኩም ድማ ነዛ ቪድዮ ላይክ ምግባር ኣይትረስዑ እንዳበልኩ፣ ከምኡ እውን ኣብዛ ቻነል ሓደሽቲ ሰባት እንድሕር ኣለኹም ከምዚ ኣብ ስክሪን ትርእይዎ ዘለኹም ምቁራት ፊልምታት ሒዘልኩም ክመጽእ እየ እንዳበልኩ፣ ናይ እንስሳታት ፊልም ትፈትዉ ድማ እዛ ፊልም ጋቢዘኩም ኣለኹ። ኣብ ቀጻሊ ብኻልእ ፊልም ክሳዕ ንራኸብ ሰሰናዩ።